ጥዕና ይሃበለይ ክቡራን ክቡራትን ተኸታተልቲ ናይዛ ዩቱብ ቻናል፣ ናይ ሰዓት እዚ ህጹጽ ሰበር ዜናታት ሒዘ ቀሪበ ኣለኹ። ንማእኸላይ ምብራቕ ብዝምልከት ወሰንትን እዋናውን እሙናትን ቅልጡፋትን ሓበሬታታት ኣብ ነፍሲ ወከፍ ሰዓት ንምርካብ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜና ክንሓልፍ እንከለና ቀዳምነት ናብ እዝንኹም ዝበጽሕ፣ ካብዚ ቀደም ፕሬዚዳንት ኣሜሪካ ዶናልድ ትራምፕ 15 ቅድመ ኩነታት ኣቐሚጦም ነዚ ኢራን እንተዘይተቐቢላቶ ብዝለዓለ ደረጃ መጥቃዕቲ ክፍጽመላ እየ እናበሉ ከስግኡ ድሕሪ ምጽናሕ፣ ሎሚ ለይቲ ኣብ ዝወጸ ሓበሬታ ግና ፕሬዚዳንት ኣሜሪካ ዶናልድ ትራምፕ ንኩሎም እቶም 15 ቅድመ ኩነታት ብምግዳፍ ንመስመር ሆርሞዝ ጥራይ ክፈትዮ እሞ ነቲ ኲናት ደው ከብሎ እየ ክብሉ ከም ዝሓተቱ ተሰሚዑ ኣሎ። ነዚ ዝጠቐሰ መራኸቢ ብዙሃን ኣሜሪካ እቲ ፕሬዚዳንት ኢዱ ሂቡ እዩ ክብላ ይገልጻ ኣለዋ። እቲ ኩነታት ኣዛራቢ ኣብ ዝኾነሉ እዋን ትራምፕ ብናይ ሎሚ ለይቲ ንመላእ ህዝቢ ኣሜሪካ ዘለግ ዘበለ መደረ ኣካይዶም ኣለዉ። ነቲ ኲናት ብዝምልከት ካብ ዋይት ሃውስ ብቐጥታ ስርጭት ዝተመሓላለፈ መደረ ፕሬዚዳንት ኣሜሪካ ብዝምልከት ኣብ ጉዳይ እቲ ምስ ኢራን እነካይዶ ዘለና ኲናት ኢንቨስትመንት በልዎ ኣዝዩ ጠቓሚ ንመጻኢ ዘነጸረ ኲናት ኢና ኣካይድና ክብሉ ተሰሚዖም። መደረኦም ብብዙሕ መዳያት ኣገራሚ ኮይኑ ኣሎ። ዝጠቐስዎም ዝርዝር ጉዳያት ከስምዐኩም እየ። ከምኡ እውን ናይ መጥቃዕቲ ዓቕሚ ንኢራን ሙሉእ ብሙሉእ ኣዳኺምናዮ ኣለና፣ ካብዚ ንደሓር መጥቃዕቲ ክትፍጽም ኣይትኽእልን እያ ብምባል እኳ እንተገለጹ፣ ትራምፕ መደረኦም ከም ዛዘሙ እቲ ቀጥታዊ ስርጭት ከም ዝተቋረጸ፣ ኣብ ውሽጢ 20 ደቂቓ ኣዝዩ ብዙሕ ሚሳይላት ኢራን ናብ እስራኤል ከም ዝተተኮሰ ተገሊጹ ኣሎ። ፕሬዚዳንት ኢራን መስዑድ ፐዝሽኪያን ብተመሳሳሊ ንመላእ ዓለም ከምኡ እውን ንመላእ ኣሜሪካውያን ክብሉ መልእኽቲ ኣመሓላሊፎም ኣለዉ። መስዑድ ፐዝሽኪያን ንመላእ ኣሜሪካውያን ዘመሓላለፎ መልእኽቲ እንታይ እዩ ብዝርዝር ክትሰምዕዎ ኢኹም። ብኻሊእ ወገን እስራኤል ኣዛራቢ ሕጊ ኣጽዲቓ ኣላ። እዚ እውን ካብዚ ንደሓር ኣብ እስራኤላውያን መጥቃዕቲ ዝፍጽም ዝኾነ ፍልስጤማዊ ብሞት ዘቕጽዕ ሕጊ እዩ ኣብ ሃገራ ዘጽደቐቶ። እቲ ሕጊ ኣዛራቢ ኮይኑ ኣሎ። ኣብ መንጎ እስራኤላውያን ደገፍ ተቓውሞ ኣጋጢሙ ኣሎ። ዝርዝር ሓበሬትኡ ከስምዐኩም እየ። ብኻሊእ ወገን ናይ ኣሜሪካ ግዙፍ ትካል ኣማዞን ኣብ ማእኸላይ ምብራቕ ዝርከብ ዳታ ሴንትሩ ብመጥቃዕቲ ኢራን ከም ዝተወቕዐ ነዚ ጉዳይ ብዝምልከት ብሰፊሑ ክትሰምዕዎ ዝኾን ካሊእ ሓበሬታ ክህልወና እዩ። ክሳብ መወዳእታ ምሳና ጽንሑ። ኣብቲ ዝተጋደደ ንዓለም ብድሆ ኣብ ዝኾነሉ ዘሎ ኲናት ማእኸላይ ምብራቕ ኣሜሪካ ካብዚ ቅድም ንኢራን 15 ቅድመ ኩነት ብምቕራብ ነዚ እንተዘይተቐቢልክን ክወቕዐክን እየ እናበሉ ፕሬዚዳንት ኣሜሪካ ዶናልድ ትራምፕ ንኢራን ከጠንቅቑ ጸኒሖም እዮም። ኢራን እውን ብተደጋጋሚ ፕሬዚዳንት ኣሜሪካ ዶናልድ ትራምፕ ዘቕረቡላ ቅድመ ኩነት ናብ ጎኒ ብምግባር ነቲ ውግእ ክትቕጽሎ እያ ጸኒሓ። ሎሚ ለይቲ ኣብ ዝተሰምዐ ሓበሬታ ግና ነገራት ተገልቢጦም ኣለዉ። ፕሬዚዳንት ኣሜሪካ ዶናልድ ትራምፕ ካብዚ ቅድም ዝዘርዘርዎም ዝነበሩ 15 ቅድመ ኩነታት ሙሉእ ብሙሉእ ብምንሳሕ ትራምፕ ንኢራን ኣብ ዘቕረበቶ ሓደ ቅድመ ኩነት ጥራይ ንመስመር ሆርሞዝ ክፈትዮ እሞ ኲናት ደው ከብል እየ። ናይ ኣሜሪካ ኣክስዮን ዝበሃል ወኪል ዜና ሎሚ ለይቲ ኣብ ዘውጽኦ ሓበሬታ ኣሜሪካ ተኹሲ ንምቁራጽ ኢራን ንግዲ ነዳዲ ዓለም ቀዋሚ ዝኾነ መስመር ሆርሞዝ ጥራይ ክትኸፍትን ሓደ ቅድመ ኩነት ጥራይ ከም ዘቕረበትን ካብዚ ቅድም ዝነበረ 15 ቅድመ ኩነታት ድማ ፕሬዚዳንት ኣሜሪካ ዶናልድ ትራምፕ ከም ዝገደፍዎ ተገሊጹ ኣሎ። ምክትል ፕሬዚዳንት ኣሜሪካ ጄዲ ቫንስ እውን ብኣማኸርቲ ኣቢሎም ምስ ኢራን ነዚ ንምትግባር ምስጢራዊ ልዝብ የካይዱ ከም ዘለዉ ተገሊጹ ኣሎ። ምኽፋት መስመር ሆርሞዝ ብዝምልከት ኢራን ነቲ ናይ ኣሜሪካ ቅድመ ኩነት ክትቕበልን ብምስጢራዊ መልእኽቲ ከም ዝተለኣኸላ እዩ ዝብል እቲ ኣክስዮን ወኪል ዜና ሎሚ ለይቲ ኣብ ዘውጽኦ ጸብጻብ። ይኹን እምበር ኢራን ነዚ ናይ ኣሜሪካ ሕቶ ብቐሊሉ ንምቕባል ፍቓደኛ ኣይኮነትን። ኢራን ካብ ግዝያዊ ተኹሲ ደው ምባል ንላዕሊ ኣሜሪካን እስራኤልን ዳግም መጥቃዕቲ ከም ዘይፍጽማላ ዘረጋግጽ ቀዋሚ ናይ ደው ምባል ውሕስነት ክወሃባ ብምሕታት ናይ ባዕላ ጽኑዕ ቅድመ ኩነታት ኣቐሚጣ ኣላ ተባሂሉ። መራኸቢ ብዙሃን ከም ዝበልዎ እንተኾይኑ ብፍላይ ፕሬዚዳንት ኣሜሪካ ዶናልድ ትራምፕ ኣብዚ ኲናት እዚ ተስፋ ዝቖረጹ ይመስሉ። ዘቐመጥዎ ቅድመ ኩነት ኩሎም ኣልዒሎም ኢራን ንዘቕረበቶ ሕቶ ዝምቹ ኮይንዎም ቀሪቦም ኣለዉ ክብሉ መራኸቢ ብዙሃን ይገልጹ ኣለዉ። ይኹን እምበር ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ካብ ዋይት ሃውስ ኮይኖም ንመላእ ኣሜሪካውያን ነቲ ኲናት ብዝምልከት ዘሎ ኩነታት ብዝርዝር መብርሂ ሂቦም። ፕሬዚዳንት ዶናልድ ትራምፕ ኣብ ናይ ሎሚ ለይቲ ቀጥታዊ መደረኦም ንህዝብን ሃገሮምን ኣብ ዝገበርዎ ጽኑዕ መደረ ሰራዊት ኣሜሪካ ኣብ ዝመጽእ ክልተ ሰለስተ ሰሙናት ውሽጢ ንኢራን ኣዝዩ ብሓይሊ ከም ዝወቅዕን ብምግላጽ ጎኒ ጎኒ ድማ ልዝባት ክቕጽሉ እዮም ክብሉ እዮም ንህዝቢ ሃገሮምን ዝተዛረቡ። ካብዚ ቅድም ኣብ ኢራን ለውጢ ስርዓትን ክመጽእ እዩ፣ ስርዓት ኣያቶላ ካብዚ ንደሓር ኣብ ስልጣን ኣይንርእዮን ኢና ዝብሉ ዝነበሩ ፕሬዚዳንት ኣሜሪካ ዶናልድ ትራምፕ ኣብ ናይ ሎሚ ለይቲ መደረኦም ግና ነዚ ኩሉ ብምጥፋእ ኣብ ኢራን ለውጢ ስርዓትን ምምጻእ ፈጺሙ ዕላማና ኣይኮነን ክብሉ ገሊጾም። ንደልዮ ኢና እውን ኣይንፈልጥን ክብሉ ገሊጾም። ይኹን እምበር ኩሎም መራሕቶም ስለ ዝሞቱ ለውጢ ስርዓትን ብተግባር ክኸውን ይኽእል እዩ ክብሉ እውን ኣቐሚጦም። እቶም ፕሬዚዳንት ወሲኾም ነቲ ኣሰካፊነት ናይቲ ኲናት ክገልጹ ከለዉ በቢ ክልተ ፈንጂ ጠያይቲ ነፈርቲ ዘዕነኽዎም ኒኩለራዊ መደበራት ኣዝዮም ብኸቢድ ካብ ምውቃዕ ዝተላዕለ ናይቲ ኒኩለራዊ ጣብያ ወይ ራዲዮኣክቲቭ ሓሙኽሽቲ ክነብጽሖ ንኽንክእል እኳ ኣዋርሕ ክወስደልና እዩ ብምባል ተዛሪቦም። ትራምፕ ኢራናውያን ዝነበሮም ናይ ሓይሊ ሚዛን ኣጥፊኦም፣ ኩሎም ካርድታት ወይ ናይ ምድርዳር ዕድላትን ሒዝናዮ ዘለና ንሕና ኣሜሪካውያን ኢና፣ ንሳቶም ወይ ኢራናውያን ምንም የብሎምን። ኢራናውያን ናይ ማእከላይ ምብራቕ ሓያላት ኮይኖም ንዘመናት ጸኒሖም እዮም። ሕጂ ግና ሓያልነቶም ኣብቂዑ ኣሎ፣ ኣፍሪስናዮም ኢና ኢሎም። ትራምፕ ኣብ ናይ ሎሚ ለይቲ ኣብዚ መደረኦም እዚ ግን እቲ ኲናት ኣብ መላእ ኣሜሪካውያን ተቐባልነት ንኽረክብ ብምግባር ነቲ ኲናት ከም ዓብዪ ኢንቨስትመንት ኣሜሪካ ገይሮም ኣቕሪቦም ኣለዉ። እዚ ንደቅኹምን ንደቂ ደቅኹምን ብምሉእ ንመጻኢ ህይወቶምን ዝተገበረ ሓቀኛ ኢንቨስትመንት ኣሜሪካ እዩ ዝበሉ ፕሬዚዳንት ኣሜሪካ ዶናልድ ትራምፕ፣ ዓለም ንሓይሊ ጥንካረን ብሩህነትን ኣሜሪካ እናረኣየት ብኣድናቖት ትግረም ከም ዘላ ተዛሪቦም። ምንም እኳ ናይ ኣሜሪካ ናይ ስለላ ትካላት ኣብ ዝሓለፈ ዓመት ኢራን ኣብ ምድላይ ኒኩለራዊ መደበራት መሳርሒ ኲናት ከም ዘይኮነትን ኣረጋጊጽና ኣለና ብምባል ዝገለጹ እንትኾኑ፣ ፕሬዚዳንት ትራምፕ ግና ኣብ ናይ ሎሚ ለይቲ መደረኦም እቲ ኲናት ንናይ ኢራን ኒኩለራዊ ዋንነት ንምክልኻል ኣዝዩ ኣገዳሲ ምዃኑ ኣትሪሮም ተኸራኺሮም። ንዋጋ ነዳዲ ምውሳኽ ብዝምልከት ኣብ ኣሜሪካ ዋጋ ነዳዲ እቲ ኲናት ቅድሚ ምጅማሩ ካብ ዝነበሮ ብ25% ምውሳኹ ንዜጋታት ኣዝዩ የምርሮም ኣሎ። ትራምፕ ናይዚ ናይ ኢኮኖሚ ሕማም ኣሚኖም ብምቕባል ኣብ ናይ ሎሚ ለይቲ መደረኦም እቲ ዝተፈጠረ ምውሳኽ ዋጋ ግዝያዊ እዩ ኢሎም። ናይ ኢራን ሓይልታት ምስቲ ግጭት ምንም ዓይነት ምትእስሳር ኣብ ዘይብሎም ናይ ጎረባብቲ ሃገራት ንግዲ ታንከራትን ነዳዲ ዝፈጸምዎ ናይ ዕብዳን መጥቃዕትታት እዮም እቲ ዝተኸሰተ ክብሉ ንኢራን ወቒሶም። ኣሜሪካ ነቲ ኲናት ዝጀመረቶ ምስ እስራኤል ብምዃኑ ኮይኑ ንመስመር ሆርሙዝ ንምኽፋት ግን ነቲ ከቢድ ሓላፍነት ኣብ ዝባናን ካልኦት ሃገራትን ብምጽዓን ተሰሚዖም። ንነዳዲ ባሕረ ሰላጤ ዘእተዉ ሃገራት ብምሉእ ፕሬዚዳንት ዶናልድ ትራምፕ ኣብ ናይ ሎሚ ለይቲ መደረኦም ኣብ ዘመሓላለፍዎ ጽኑዕ መልእኽቲ፣ ነቲ ዝተዘንግዐ ትብዓትኩምን ኣኪብኩም ብሓባር ኮይንኩም ነዚ ቀዲምኩም ምሳና ክትገብርዎ ዝነበርኩም ሕጂ ናብቲ መስመር ከይድኩም ሎሚ ንሳልሳይ ግዜ ክነግረኩም ስቕ ኢልኩም ብሓይሊ ነዳዲ ጽዒንኩም ውሰዱ ክብሉ እዮም ኣተባቢዖም። ብኣንጻሩ ድማ ኣብ ማእከላይ ምብራቕ ንዝርከባን ንዝገዝኣን መሓዙተን ሃገራትን ንእስራኤልን ንስዑድ ዓረብን ንኳታርን ንሕቡራት ዓረብ ኤምሬትን ንባህሬንን ዓብዪ ምስጋና ኣቐርብ ኢሎም ትራምፕ ኣብ ናይ ሎሚ ለይቲ መደረኦም። CNN ሎሚ ለይቲ ኣብ ዘውጽኡ ጸብጻብ ትራምፕ ኲናት ንምቁራጽ ፖለቲካዊ ጸቕጢ ኣዝዮም ከም ዝበዝሖምን ጠቒሱ። እቲ ፕሬዚዳንት ንነዳዲ ኢራን ስቕ ኢልና ክንወስዶ ንኽእል ኔርና፣ ቀሊል እዩ፣ ግና ዘሕዝን ነገር ኣብ ሃገርና ዘለዉ ሰባት ነዚ ንምግባር ትዕግስቲ የብሎምን። በቃ ተሳዒርና፣ ብዝለዓለ ደረጃ ተሳዒርና ኣለና፣ ተሳዒርና ናብ ገዛኹም ተመለሱ እናበሉ እዮም። ኣነ እውን ኣብዚ እስማዕማዕ፣ ምኽንያቱ ንሕና ብዙሕ ነዳዲ ኣለና ኢሎም። CNN ዘውጽኦ ሓድሽ ናይ ህዝቢ ኣተሓሳሰብን መጽናዕትን ከም ዘርእዮ እንተኾይኑ፣ ፕሬዚዳንት ዶናልድ ትራምፕ ንጹር መደብን ኣለዎም ኢሉ ዝኣምን ህዝቢ ኣሜሪካ ሓደ ሲሶ ጥራይ ኮይኑ፣ መብዛሕትኡ ህዝቢ ድማ ካብ ኲናት ንላዕሊ ንኢኮኖሚ ሃገሩ ኣዝዩ ኣገዳሲ ጉዳይ ምዃኑ ገሊጹ። ዝገደደ ድማ ፕሬዚዳንት ዶናልድ ትራምፕ ንናይ ፌደራል መንግስቲ ተራን ወታደራዊ ምክልኻልን ሚሊተሪ ፕሮቴክሽንን ጥራይ ዝተወሰነ ገይሮም ምቕማጦምን ምድንጋር ኣልዒሉ ኣሎ። ከም ሜዲኬርን ሜዲኬድን ዝብሉ ውልቃዊ ነገራት ምምላእ ናትና ወይ ናይ ፌደራል መንግስቲ ስራሕ ኣይኮነን ዝበሉ ፕሬዚዳንት ትራምፕ፣ ነቲ ክልላት ወይ ግዝኣታት ክገብርዎ ይኽእሉ እዮም፣ ንሕና ንሃገር ንምክልኻል ጥራይ እዩ ዘለና ክብሉ ንኣሜሪካውያን ኣቖጢዖም እዩ ዝብል። ነዚ ናይ ትራምፕ መደረ ዝሓዘ ቪድዮ ዋይት ሃውስ ኣብ ማሕበራዊ መራኸቢ ገጹ እኳ እንተለጠፉ፣ ብብዙሓት ኣሜሪካውያን ብምውቃስ ስዒቡ ግና ነቲ ቪድዮ ቆሪጹ ኣልዒልዎ እዩ። ፕሬዚዳንት ትራምፕ ኣብ ናይ ሎሚ ለይቲ ዘለግ ዘብል መደረኦም ነቲ ኲናት ዕዉት ኢሎም ብምድናቕ፣ ቀንዲ ስትራቴጂካዊ ዕላማታትና ንወታደራዊ ዓቕሚ ኢራን ሙሉእ ብሙሉእ ምዕናው፣ ኢራን እትድግፎም ጉጅለታት ናይ ምድጋፍ ዓቕሞም ምዕናውን ኒኩለራዊ ፈንጂታት ናይ ምስራሕ ሕልሞምን ምዕንቃጽን ቀዳማይ ዕላማና ዝነበረ፣ ነዚኦም ዕዊትና ሕጂ ናብ ኲናት መዛዘሚ ጫፍ በጺሕና ኣለና ኢሎም። ቀደም ፕሬዚዳንት ባራክ ኦባማ ዝፈረምዎ ናይ 2015 ኒኩለራዊ ስምምዕ ኣብ እዋን ስልጣኖም እንተዘይስርዝዎ ነይሮም፣ ኢራን ግዙፍ ኒኩለራዊ ኲናት መሳርሒ ምምቻው ነይርዋ። እስራኤል እውን ኮይና ማእኸላይ ምብራቕ ሕጂ ብዘይምህላው ጠፊኣ ነይራ ክብሉ እዮም ዝተዛረቡ። ኣነ ግና መጺኤ ንኹሎም ዓለም ኣጽኒሐዮም ክብሉ ተሰሚዖም። ዝገርም ግና ፕሬዚዳንት ንወታደራዊ ዓቕሚ ኢራን ሙሉእ ብሙሉእ ኣዕኒናዮም ኢና ኢሎም መደረኦም ኣብ ዝዛዝምሉ እዋን፣ ኣብ ናይ ፕሬዚዳንት ዶናልድ ትራምፕ መደረ 20 ደቂቃ ጸኒሑ ናይ ኢራን ሰራዊት ብበዝሒ ዓይነቱ ብዙሓት ሚሳይላትን ናብ እስራኤል ኣንፈት ብምግባር ከም ዝተኮሰ ሰራዊት እስራኤል ኣፍሊጡ ኣሎ። ነዚ ስዒቡ ናይ ኣየር ምክልኻል ስርዓታት ነቲ ስግኣት ንምፍሻል ናብ ስራሕ ምእታዉ ካብ መራኸቢ ብዙሃን እስራኤል ዝተረኸበ ሓበሬታ የርድእ። ካብ ታየር ማርሻል ኢንስቲትዩት ላዕለዋይ ተመራማሪ ዝኾነ ዴቪድ ዴፕቱላ ሮች ንወኪል ዜና ኣልጀዚራ ከም ዝተንተንዎ እንተኾይኑ፣ መደረ ትራምፕ ዘይተጸበናዮ ነገር ከም ዘጋጠመ ዘርእን ኣሜሪካ ካብቲ ዝተሓሰበ ንላዕሊ ንነዊሕ እዋን ዝጸንሕ ኲናት ባዕላ ትዳሉ ከም ዘላ ዘመልክት እዩ ኢሎም ቃል ብቓል ገሊጾም። ይኹን እምበር ፕሬዚዳንት ዶናልድ ትራምፕ መደረኦም ከም ዛዘሙ ኣብ ውሽጢ ሰዓታት ድማ ፕሬዚዳንት ኢራን መስዑድ ፐዘሽኪያን ንመላእ ኣሜሪካውያን መልእኽቲ ኣመሓላሊፎም ከም ዘለዉ ተገሊጹ ኣሎ። መስዑድ ፐዘሽኪያን በቲ ወገኖም ዓለም ካብ ኢራን ናብ ዘሎ ግጭትን ዘምርሕ ዘሎ ኣንፈትን ክትቕይር ይግባእ ብምባል ናይ ኣሜሪካ ፖሊሲ ቀዳምነት ትኹረት ኣትሪሮም ነቒፎም። ኣሜሪካ ትቐድም ወይ ኣሜሪካን ፈረስት ዝብል መርሆ ናይ ሎሚ መንግስቲ ኣሜሪካ ቀዳማይ ትኹረቱ ድዩ ኢሎም ዝተሓተቱ ፕሬዚዳንት ኢራን መስዑድ ፐዘሽኪያን ኣሜሪካውያን ን90 ሚልዮን ህዝቢ ዘለዋ ኢራን ብጌጋ ናይ ሓበሬታ ወፍሪ ዘይኮነስ ኣብ ምዕባላዊ ዓለምን ኣብ ዓበይቲ ትካላትን ቴክኖሎጂን ዕዉታት ዝኾኑ ስደተኛታት ኢራን ብምርኣይ ፍርዶም ክህቡ ይግባእ ነይሩ ኢሎም። ዓለም ሕጂ ኣብ ኣሸጋሪ መተዓጻጸፊ መንገዲ ደው ኢላ ኣላ ዝበሉ መስዑድ ፐዘሽኪያን ኣብ ልዕሊ ኢራን ናይ ጽልኢ መንገዲ ምጥንኻርን ምቕጻልን ኣብ ዝኾነ እዋን ንላዕሊ ኣዝዩ ዋጋ ዘኽፍልን ከንቱ ምዃኑን ንዓለም ኣርኢና ኢና ኢሎም። ኣብ መንጎ ግጭት ሰላም ዘሎ ምርጫ ናይ ጽባሕ ወለዶ ዕጫ ዝውስን እዩ ክብሉ ኣጠንቂቖም። ካብዚ ዲፕሎማስን ፍልስፍና ጻውዒትን ጎኒ ንጎኒ ነቲ ኲናት ንላዕለዋይ ሰበ ስልጣናት ኢራን እናጓየየ ይርከብ። መንግስቲ ኢራን ኣብ ፊት ልሳኑ መሄር ዝተባህለ ወኪል ዜና ምሸት ኣብ ዘውጽኦ ጸብጻብ ናይ ላዕለዋይ መራሒ ኢራን ላዕለዎት ኣማኻሪ ዝኾኑ ካማል ካራዚ ኣሜሪካን እስራኤልን ኣብ ርእሰ ከተማ ኢራን ቴህራንን ኣብ ዝፈጸምዎ ናይ ኣየር መጥቃዕቲ ብኸቢድ ከም ዝቖሰሉ ገሊጹ። ናይታ ሃገር ኣካል ድሕነትን ጨንፈርን ዝኾነ ኑር ኑስ ዝተባህለ ወኪል ዜና ነቲ ጉዳይ ኣጸቢቑ ከብርሆ እንከሎ፣ ኣብቲ መጥቃዕቲ ናይቲ ኣማኻሪ በዓል ቤቱ ህይወታ ከም ዝሓለፈትን ንሱ ድማ ኣብ ኣሰካፊ ናይ ጥዕና ኩነታት ኣብ ቀረባ ዝርከብ ሆስፒታላት ኣብ ትሕቲ ሕክምና ከም ዝርከብ ገሊጹ። ካማል ካሪዝ ኣብ ዝሓለፈ መጋቢት ወርሒ ምስ ጋዜጠኛ ሲኤንኤን ፌሬዲክ ኣብ ዝገበሮ ቃለ መሕተት ኢራን ንኲናት ነዊሕ እዋን ክትጻወሮ ከም እትኽእልን ዲፕሎማስያዊ ምንም ቦታ ከም ዘየለ ዝገለጸ ምዃኑ ይዝክር። ክቡራት ተኸታተልትና ሎሚ ዘዳለናዮ መርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።